በስመ ስላሴ፣ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርኃ ሕዳር፣ ባሕቲ ሕዳር ስንክሳር። ባሕቲ ሰላም፣ ባሕቲ ሓጎስ፣ ባሕቲ ጥዕናን ፍቕርን፣ ባሕቲ ኩሉ ስርየት ሓጢኣትን፣ ባሕቲ ሕዳር ይግበረልና። ኣሜን። ዝተባረኸን ዝተቐደሰን ወርሒ ሕዳር ይግበረልና። ኣሜን። ስንክሳር ዘወርኃ ሕዳር፣ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ጸሎትን ኣማላድነትን በረከታን ኣዶነታን ፍቕራን ጣዕሚ ፍቕራን ናይ ወላዲተ ኣምላክ ናይ ልደታ ማርያም ቅድስት ድንግል ማርያም ኣዴና ምስ ኩላትና ይውዓል። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሕዳር 1 ዝኽበሩ ዓመታዊ ናይ ቅዱሳን በዓላት። ቅዱስ ነኣኩተ ለኣብ። ሃገርና ኢትዮጵያ ብኹሉ ክፍላ ቅድስና ናይ ዘለኣለም ቅዱሳን በዓልቲ ቤት እያ። ኣብዚ ዘመን ዘለና መንእሰያት ኮነ ዓበይቲ ካብ ቤተ ክርስቲያን ካብ ቅድስና ህይወትን ንምንታይ ከም ዝረሓቕና ምስ ተሓተትና ካብ እንርድኦም ምኽንያታት ሓደ ስራሕና እዩ። ነገር ግን ስርሑ ብናቱ ሓጢኣት ካብ ዘይኮነ ኣብ ዝኾነ ይኹን ስራሕ ዋላ እንተኾነ ንቅድስና ክትሕልዎ ከም ትኽእል ኣበው ኣርእዮምና እዮም። ቅዱስ ነኣኩተ ለኣብ ድማ ካብዞም ቅዱሳን ሓደ እዩ። ንሱ ንጉስ እዩ፣ ግን ንገዳማዊ ህይወት ኣብ ውሽጢ ቤተ መንግስቱ ዘርኣየ ጻድቕ እዩ። ኩሉ ኣብ ኢዱ እዩ፣ ንሱ ግን ንጹህን ድንግልን እዩ። ንሱ መራሒ ኲናት እዩ፣ ግን ብኢዱ ደም ኣየፍሰሰን። ንዕኡ ፈተናካ፣ ሞትናልካ ዝብሉ ብዙሓት ሰባት ኣብ ኣከባቢኡ ነበርዎ። ንዕኡ ግን ፍቕሪ ማለት ክርስቶስ ነበረ። መራሒ ሃገር ናይ ኢትዮጵያ ንጉሰ ነገስት ከም ምዃኑ መጠን ብጣዕሚ እዩ፣ ግን ንክርስትንኡ ግዜ ዝሰኣነ ሰብ ኣይነበረን። ንሕና ንቤተ ክርስቲያንና ብሃኪ ንማለት ንምስላም ከማን ግዜ የብልናን ክንብል፣ ንሱ ግን ንኣብያተ ክርስቲያናት የንቅሕ፣ ይሃንጽ፣ ብክህነቱ የገልግል፣ ማዕጠንቲ ይዓጥን፣ ንነዊሕ ሰዓት ድማ ይጽሊ ነበረ። ንሕና ስራሕ እየ ውዒለ እሞ ደኺመ እየ ኢልና ካብ ስግደት ክንርሕቕ፣ ንሱ ግን ንጉስ እንከሎ ኲናት ብቕድሚት ብድሕሪት ብየማንን ጸጋምን ተኺሉ ይሰግድ ስለ ዝነበረ ደሙ ከም ማይ ኣብ ምድሪ ፈሰሰ። እዚ ኩሉ ዝገበረ ንጉሰ ነገስት ኢትዮጵያ ቅዱስ ኣጼ ነኣኩተ ለኣብ እዩ። ንምዃኑ ቅዱስ ነኣኩተ ለኣብ መን እዩ? ቅዱስ ነኣኩተ ለኣብ ኣብ ዛግዌ ስርወ መንግስት ካብ ዝነገሱ 11 ነገስታት ሓደ ምዃኑ ካብ መጨረሽታ ድማ ካልኣይ እዩ። ንሱ ኣብ 1200 ክፍለ ዘመን ዝወለድዎ ቅዱስ ንጉስ ሃርቤ ወይ ከዓ ገብረ ማርያም ንመርኬዛን እዮም። እቲ ዘመን ቅድስና ኣብ ዙርያ ላስታ ዝመልኣሉ ብምዃኑ ቅዱስ ሃርቤ ቅድሚ ምምናኑ እዩ ዝነበረ ነኣኩተ ለኣብ ዝወለዶ። ሃርቤ ማለት ኣቦ ማለት እዩ። ኣዲኡ መርኬዛ ንዕኡ ክትወልድ ምጥ ተታሒዛ ከኣ የእዛና ቅዳሴ ይሰምዕ ነበረ። እቲ ቅዳሴ ክጅምር ከሎ ዝጀመራ ምጥ ስጋ ወደሙ ክወሃብ ከሎ ተፈትሓላ እሞ ወዳ ተገላገለት። ነቲ ህፃን ኣልዒላ ምስ ሓቆፈቶ ዲያቆን ምቑራቡ ፈጺሙ ነኣኩቶ እናበለ ክዘውር ሰምዓቶ። ኣቦኡ ድማ ነኣኩተ ለኣብ ወይ ከዓ ንኣብ ነመስግኖ ክትብል ስም ኣውጻእትሉ። ሽዑ ግን ኣቦኡ ቅዱስ ሃርቤ ንመንግስቱ ናብ ቅዱስ ላሊበላ ኣረኪቡ ናብ በረኻ ብምእታው ቅዱስ ህፃን ድማ ናብ ላሊበላ ናብ ውሽጢ ቤተ መንግስቲ ኣተወ። ናይ ቅዱስ ላሊበላ ቤት ድማ ብቅድስና ዝጸበቐ እዩ እሞ ካብኡን ካብ ሰበይቱን ቅዱስቲ መስቀል ክብራን ህፃን ነኣኩተ ለኣብ ምናኔን ፍቅረ ክርስቶስን ተምሃረ። ኣብቲ ዘመን ብዙሓት ሊቃውንቲ ስለ ዝነበሩ ቅዱሳት መጻሕፍቲ ብጣዕሚ ኣጽንዐ። ክህነት ተቐቢሉ ንቤተ ክርስቲያን ከገልግል ዕድሚኡ 30 በጽሐ። ኣብቲ ወቕቲ ቅዱስ ላሊበላን በዓልቲ ቤቱ መስቀል ክብራን ወዶም ይትባረክ እናበለ ንግስናኦም ናብ ቅዱስ ነኣኩተ ለኣብ ኣረከቡ። ቅዱስ ነኣኩተ ለኣብ ድማ እንታይ ከም ዝሰርሕ ምስ ሓሰበ ሓደ ነገር ተገልጸሉ። ናብ ቤተ መንግስቱ ከም ዝኣቱ ምስ ፈለጠ ኣብቲ ውሽጢ ቤት ሓደ ጉድጓድ ብቑመቱ ልክዕ ኣኹዓተ። ኣብ ውሽጡ ድማ ብኣርባዕተ መኣዝን ኲናት ተኸለ። ድንግልን ካህንን ነበረ እሞ መዓልቲ መዓልቲ ሃገር ከመሓድር ቅዳሴ ክቕድስ ብጾሙ ይውዕል። ለይቲ ድማ ናብቲ ዘኹዓቶ ቦታ ኣትዩ ብዘይ ምቁራጽ እናጸለየ ይሰግድ ነበረ። ናብ ምድሪ ክሰግድ ከሎ ኣብ ቅድሚኡ ዘሎ ኲናት ይወግኦ ነበረ። ቅንዕ ክብል ከሎ ድማ ናይ ሕቖኡ ይቕበሎ። ከምዚ እናበለ ናይ ፈጣሪኡ ሕማማት ይካፈል ነበረ። ብፍላይ ዓርቢ ዓርቢ ክኸውን ከሎ ደሙን ንብዓቱን ምስ ረሃጹ ተሓዋዊሱ ይፈስስ ነበረ። ንሱ ንመስቀሉ ተሰኪሙ ንጎይታ ክኽተል መሪጹ እዩ እሞ ምስ ተጋድለኡ ጎኒ ንጎኒ ቅዱስ ነኣኩተ ለኣብ ኣብያተ ክርስቲያናት ይሃንጽ ነበረ። ብፍላይ ኣብ ከባቢ 1211 ዝሃነጻ ኣሽተን ማርያም ፍልይቲ እያ። ንዓኣ ድሕሪ ምህናጹ ካብ ቤተ መንግስቱ ብደመና ሰረገላ ተጻዒኑ እናኸደ ይዓጥን ይቕድሰላ ድማ ነበረ። ስለዚ ሓደ መዓልቲ ዓጢኑ ካብ ቤተ መቕደስ ምስ ወጸ ብዙሓት ስውራን ቅዱሳን ነቲ መቕደስ ከቢቦሞ ተመልከተ። ንሱ ድማ ወገናተይ ካበይ መጻእኩም እንተበሎም መዓዛ ዕጣንካ ሸቲትና መጻና ክብሉ መለስሉ። በዚ ምኽንያት ድማ ክሳብ ሎሚ ኣሸተን ማርያም ትበሃል ኣላ። ሎሚ እቲ ታቦት ዘለዎ ገዳም ድማ ብእኡ ዝተሃንጸ ክኸውን ከሎ ብጣዕሚ ተኣምረኛ ቦታ እዩ። ቅዱስ ነኣኩተ ለኣብ ዝነገሰ ኣብ 30 ዓመቱ እዩ። ን40 ዓመታት ብኸምዚ ዝበለ ቅድስና ገይሩ 70 ዓመት መልኦ። በዚ ግዜ ድማ ንስም ኣጸዋውዕኡ ጎይትነት ይኹኖ እሞ መድኃኒና ኢየሱስ ክርስቶስ ናብኡ መጸ፣ ሰላምታ ድማ ሃቦ። ፈታውየይ ነኣኩተ ለኣብ፣ ንስኻ ስለ ፍቕረይ ን40 ዓመታት መከራ ተቐቢልካ ኢኻ እሞ ሞት ኣይረኽበካን እዩ። ክፍልኻ ድማ ምስ በዓል ኤልያስ እዩ። ዘኽብረካ ከኽብሮ እየ። ንኣፍ ደገኻ ዝሰዓመ እዚ እንተዘይተኽኣሎ ብርሑቕ ኮይኑ ዝተመነየካ ዝኽርኻ ዝገበረ ኩሉ ክምሕሮ እየ በሎ። በረከቱ ይሕደረና። ቀጺሉ ድማ እዛ ቤት ንስኻ ክትደሚ ከም ዝነበርካላ ንሳ ድማ ክሳብ ምጽኣት ንዝኽርኻ ክትደሚ ትንበር በሎ። እንሆ ክሳብ ሎሚ ድማ ካብ መቕደሱ ጸበል ይንጥብጠብ። ነዚ ድማ ንሕና ሓጥኣን ምስክር ኢና። ዘይግበአና ኣፍ ደገ ናይዚ ቅዱስ ተመልኪትና ኢና እሞ ቅዱስ ነኣኩተ ለኣብ ድማ ናይዚ ዓመት ዓለም ተጋድሎኡ ፈጺሙ መላእክት ናብ ብሔረ ህያዋን ወሰድዎ። ዝተሰወረሉ ዕለት ድማ ስንክሳር ሕዳር 1 ክገብሮ ከሎ ሓደ ሓደ መዛግብቲ ድማ ብ3 እዩ ይብሉ። ኣብ ልዕሊ ዙፋኑ ድማ ወዲ ኣኮኡ ወዲ ላሊበላ ኣጼ ይትባረክ ተተክአ። ኣምላከ ቅዱስ ነኣኩተ ለኣብ ብቓል ኪዳኑ ይምሓረና፣ ካብ በረከቱ ድማ ኣትረፍሪፉ ይሃበና። ኣሜን። ዕለት ሕዳር 1 ባሕቲ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ነኣኩተ ለኣብ ጻድቅ ንጉሰ ኢትዮጵያ፣ ቅዱስ መክሲሞስን መሓዙቱን ሰማዕታት፣ ከምኡ እውን ናይ ወላዲተ ኣምላክ ናይ ቅድስተ ቅዱሳን ድንግል ማርያም ኣዴና ልደታ ማርያም፣ ልደታ ባሕቲ እዩ። በረከታ ናይ መብርሃንን ናይ ነኣኩተ ለኣብ ኣቦናን ምስ ኩላትና ይኹን። ኣሜን። ለይኩን። ከምኡ ድማ ናይ ሕዳር 2 ስንክሳር ንቕጽል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሕዳር 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ጴጥሮስ ሳልስ። ሎሚ እንዝክሮ ኣባ ጴጥሮስ ኣብ ኣከባቢ 470ታትን ንሊቀ ጵጵስና ኣብ ግብጺ ተሸይሙ ዘገልገለ እዩ። እቲ ወቕቲ መለካውያን ናይ ኣመንቲ ኬልቄዶን ጉባኤ ዝሰልጠንሉ ብምዃኑ ኣብቲ ኩነታት ቁሩብ ኣሸጋሪ ነበረ። ቀዳማይ ቤተ ክርስቲያን ንመጀመርያ ግዜ ኣብ ክልተ ዝተኸፈለትሉ ግዜ ብምዃኑ እቲ ፈተና ንጓሶት ቀሊል ከም ዘይከውን ነጊርዎ እዩ። እቲ ካልእን ቀንድን ፈተና ግን ኣብቲ ዘመን ዝነበሩ ነገስታት ንመለካውያን ንመናፍቃን ወጊኦም ንምእመናን ምስዳዶም እዩ። ኣባ ጴጥሮስ ምስ ተመርጸ ኣቐዲሙ ዝገበሮ ሓጋዚ ምድላይ ነበረ። እግዚኣብሔር ምስ ረድኦ ድማ ናይታ ዓባይ ሃገር ቁስጥንጥንያ ፓትርያርክ ዝኾነ ንቅዱስ ኣካክዮስ ረኸበ። ምስኡ ድማ ደብዳቤ ክጸሓፍ ጀመረ እሞ፣ ደብዳቤ ክበሃል ግን ከምዚ ንሕና ኣብዚ ዘመን ከም እነጽሕፎ ኣይኮነን። ሓሙሽተ ኣዕማደ ምስጢራት ዝመልኡ ጽሑፋት ደኣ ነበሩ እምበር፣ እዞም ክልተ ኣበው በብሃገሮም እናዞሩ እናሰበኹ ኣብቲ ዘለዎ ቦታ ድማ ክታባት እናጸሓፉ ብሓድነት ስለ ዝቐንዐ ሃይማኖት ደኸሙ። ብናይ እግዚኣብሔር ምሕረት ድማ ተኸናወነሎም። ኣባ ጴጥሮስ በዛ መዓልቲ ክዓርፍ ከሎ መሰሉ ንኻልእ ኣትናቴዎስ ተክኦ። ካብ ፈጣሪኡ ድማ እሴተ ኖሎት ወይ ከዓ ናይ ዋጋ ጓስነት ተቐበለ። ኣምላከ ኣበው ጳጳሳት ንኣባጊዑ ብርህራሄ ዝሕሉ ጓሶት ይዓድለና። ኣሜን። ካብ በረከቶም ድማ ይክፈለና። ኣሜን። ከምኡ እውን ቅድስቲ ኣዴና መነኮሳዊት ኮይና ከላ ነብሳ ዕብዲት ኣምሲላ እትነብር ናይ ዝነበረት ናይ ቅድስቲ ኣናሲማ ክንነግረኩም። እዛ ቅድስቲ ኣናሲማ ኣብ ናይ ደናግል ገዳም ምንኩስና ተቐቢላ ብዓቢ ተጋድሎ እትነብር ኮይና፣ ንሳ ግን ንነብሳ ዕብዲት ኣምሲላ ትነብር ነበረት። ለይቲ ኸዓ ብጾምን ብጸሎትን ንስጋኣ ብምቕጻዕ ንነብሳ ተሳቕያ። ሰባት ኣብ ዘይርእይዋ ግዜ ኣእምሮኣ ኣብ ዝርእይዋ፣ ይቕረታ፣ ሰባት ኣብ ዝርእይዋ ግዜ ኣእምሮኣ ዝሰሓተት ከም ዝኾነት ትመስል ነበረት። እተን ገዳማውያን ከኣ ይጸርፍኣ ነበራ። ብጣዕሚ ተጋዳሊ ዝኾኑ ጻድቅ ኣባ ዳንኤል ሓደ መዓልቲ ኣብቲ ናይ ደናግል ገዳም ኣትዩ ነቲ ማዕጾ ኣንኳሕኩሐ። ንሰን ከኣ ዝኸበረ ኣባ ዳንኤል ምዃኑ ፈሊጠን ከፈታሉ እሞ፣ እዛ ቅድስቲ ኣናሲማ ግን ኣብኡ ንነብሳ ዕብዲት ኣምሲላ ኣብ ኣፍ ደገ ኣንፈት ትድቅስ ነበረት። ዝኸበሩ ኣባ ዳንኤል ከኣ ዕብዲት መሲላ ኣብ ኣንፈት ስለ ዝተቐመጠት ቅድስቲ ኣናሲማ ነታ እመምኔት ምስ ሓተትዋ ዕብዲት ምዃና ነገረቶም። ኣባ ዳንኤል ግን ዕብዲት ዝመሰለተን ኣናሲማ ዕብዲት ከም ዘይኮነት ብዘይፍሉጥ ብዓቢ ተጋድሎ ትነብር ቅድስቲ ምዃና ነገረን እሞ፣ ዕብዲት መሲላ እትነብር ዝነበረት ብኹለን ከኣ ዕብዲት ዝተባህለት ቅድስቲ ኣናሲማ ኣባ ዳንኤል ምስጢራ ከም ዝገለጸላ ብጸጋ ስለ ዝፈለጠት ሽዑ ንሽዑ ደብዳቤ ጽሒፋ። ንሱ ኸኣ ዝኸበርክን ኣሕዋተይ ስለ ዝቐየምኩኽን ስለ ዝበደልኩኽንን ይቕረ በላለይ ኢላ ጽሒፋ ነቲ ደብዳቤ ኣቐሚጣ ከንቱ ውዳሴ ብምጽላእ ገዲፋተን ጠፍአት። ንሰን ከኣ ድሕሪኡ ዳግም ኣይረኣየኣን። ቅድስቲ ኣናሲማ ግን ኣብኡ ኣብ በረኻ ከላ ብሰላም ዓረፈት። ናይ ቅድስቲ ኣናሲማ ረድኤት በረከት ምስ ኩላትና ይሕደር፣ ብጸሎታ ይምሓረና። ኣሜን። ጉንበት 11 ድማ ዕረፍታ እዩ። ንሕና ኸ ንናይ ቅዱሳን ኣቦታትና ኣምላኽ ልዑል እግዚኣብሔር ነገልግሎ ዶ ንህሉ? በረከታ ይሕደረና። ኣሜን። ሕዳር 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ጴጥሮስ ሊቀ ጳጳሳት ሳልስ፣ ኣባ ስትኒዩ ሊቀ ጳጳሳት፣ ቅድስቲ ሴተንዋ ነቢት፣ ቅድስቲ ኣንስጣስያ። ኣሜን። በረከቶም ይሕደረና። ናይ ዕለት 2 ስንክሳር ናይ ሕዳር 2 ኣብዚ ይፍጸም። በረከቶም ይሕደረና። ኣሜን። ከምኡ ድማ ናይ ሕዳር 3 ስንክሳር ንቕጽል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኣቡነ መድኃኒነ እግዚእ ሕዳር 3። ኣባ መድኃኒነ እግዚእ ዝተወልድሉ ኣብ 1300 ክፍለ ዘመን ኣብ ኣከባቢ ትግራይ ዓዲግራት እዩ። ወለዶም ቀሲስ ሰንበትን ህሩተ ማርያምን ይበሃሉ። ብቕንዕናኦም ድማ ብጣዕሚ ዝተፈለጡ ከም ዝነበሩ ገድሎም ይነግር። መድኃኒነ እግዚእ ማለት ጎይታ መድኃኒና እዩ ማለት እዩ። ብዙሕ ግዜ ድማ ዘደብረ በንኮል ሙራደ ቃል እንዳተባሃሉ ይጽውዑ። ደብረ በንኮል ማለት ኣብ ውሽጢ ትግራይ ዝርከብ እዞም ጻድቅ ኣብ 1400 ክፍለ ዘመን ዝሃነጽዎ ገዳም እዩ። ሙራደ ቃል ድማ ናይ ቃል ናይ ምስጢር መውረዲ ከም ማለት ክኸውን ከሎ፣ ኣብቲ ቦታ ሱባኤ ዝሓዘ ሰብ ልክዕ ከም ናይ ቅዱስ ያሬድ ምስጢር ከም ዝግለጸሉ ዝሕብር ስም እዩ። ጻድቅ መድኃኒነ እግዚእ ኣብ ንእስነቶም ካብ ሊቀ ካህን ኣቦኦምን ካብ ካልኦት መምህራንን ተማሂሮም ንምናኔ መሪጾም ገዳም ኣተዉ። ብጾምን ብጸሎትን ብስግደትን ተጊሆም ድማ ጸጋ እግዚኣብሔር ምስ ተዋሃቦም ናብ ደብረ በንኮል ከይዶም ገዳም መስረቱ። ኣብ ናይ ኢትዮጵያ ቤተ ክርስቲያን ታሪኽ ኣብ ማእከላይ ዘመን ብፍላይ ካብ 13 ክሳብ 1500 ክፍለ ዘመን ዘሎ ናይ ብርሃን ዘመን ይበሃል። ምኽንያቱ ድማ እቲ ዘመን ክርስትና ዝዓንበበሉ፣ መጻሕፍቲ ዝተደረሰሉ፣ ስብከተ ወንጌል ዘስፋሕፍሓሉ፣ ገዳማዊ ህይወት ዝሰመረሉ ወቅቲ እዩ። ነዚ ዓቢ ኣስተዋጽኦ ድማ ኣቡነ ተክለ ሃይማኖት፣ ኣቡነ ኤዎስጣቴዎስ፣ ኣባ ሰላማ ካልእ፣ ኣቡነ ያዕቆብ ቅዱስ፣ ንጉስ ዘርአ ያዕቆብ፣ ኣቡነ ኢየሱስ ሞዓ ዘሃይቅ፣ ኣቡነ መድኃኒነ እግዚእን ዝመስሉ ኣቦታት ምትንሳኦም እዩ። ብተወሳኺ ድማ 12 ንቡራነ እድ፣ ሸውዓተ ከዋክብት፣ 47 ከዋክብት፣ ሓሙሽተ ከዋክብት ዝበሃሉ ኣቦታት ኣስተዋጽኦም ፍሉይ ነበረ። ካብዚ ማእከል ድማ ናይ ሸውዓተን ናይ 47ን ከዋክብቲ መሃሪ ናይ ኣቦታት ሰለስተ ሳሙኤላት ዘዋልድባን ዘጣሬጣን ዘቀዮጳን ናይ ካልኦት እልፊ ኣላፋት ቅዱሳን ኣቦ ዝኾነ ኣባ መድኃኒነ እግዚእ ናይ ኣንበሳ ብጽሒት ይወስዱ። እዞም ጻድቅ ንቅዱሳን ኣኪቦም፣ ምሂሮም፣ ኣመንኲሶም፣ መሪቖም፣ ሰዲዶም ንሃገርና ከም ዘብርሁ ብምግባሮም ከም ኣባ ኢየሱስ ሞዓ እዞም ጻድቅ እውን ወላዲ ኣእላፍ ቅዱሳን ይበሃሉ። ዓቢ ጻድቅን ሰባኺን ወንጌልን ኣባ ኣብየ እግዚእ ድማ ኣብ ውሽጢ ጎንደር ተመንን ዝብእን ዝገዘቱ ኣቦ እዮም። ናይዞም ጻድቅ ወዲ መዝሙር ነበሩ ይበሃሉ። ጻድቅ ኣቡነ መድኃኒነ እግዚእ ብዝበዝሐ ናይ ቅድስና ህይወቶም ብዙሕ ተኣምራት ሰሪሖም እዮም። ንኣራዊት ገዚቶም፣ ኣብ ሕቆ ኣንበሳ ንብረት ጽዒኖም ድሕሪ ብዙሕ ናይ ተጋድሎ ህይወት ሕዳር 3 ዓረፉ። ዕድሚኦም ድማ 180 እዩ። መድኃኒነ እግዚእ ኣቡነ መስተጋድል ምንኩስናሁ ምኡዝ ከመኮል በመንፈስ ጸጋ ክሉል። መጽሐፈ ሰዓታት። ተአምረ ኃይልከ ኣባ መድኃኒነ እግዚእ ኣቡነ እምአፈ ዜናዊ ሰማዕነ ወበዓይነ ሥጋ ርኢነ መንክሬከ ኣእላፈ ቤትከ ንሕነ ባህቱ በዝ ተአምሪከ ርድአነ ለሰይፈ አርዕድ ንጉስ ዘወሀብኮ ኪዳነ ከመ ረድኤቱ ታፍጥን ጊዜ ጸብእ ኮነ። ኣርኬ ይብል። ከምዚ ኢሉ በረከቶም ይሕደረና። ኣሜን። ይቕሬታ። ቅዱስ ዓምደ ሚካኤል። ናይዚ ቅዱስ ኢትዮጵያዊ ዜና ህይወት ንኹላትና ዓቢ ትምህርቲ ዘለዎ እዩ። ብፍላይ ካብ ናይ ቅድስና ህይወት ንኸይንርሕቕ ከም ዝሕግዘና ተስፋ ይገብር። ናይዚ ቅዱስ ወለዲ ገላውዴዎስን ኤልሳቤጥን ክበሃሉ ከለዉ ኣብ ምድረ ሽዋ ብጽቡቕ ምጽዋቶም ዝተመስከረሎም ነበሩ። ፈጣሪ ሂብዎም ሕዳር ዕለት 8 ኣብ በዓለ ኣርባዕቱ እንስሳ ስለ ዝወለድዎ ዓምደ ሚካኤልና ናይ ሚካኤል ምሰሶ ክብሉ ሰየምዎ። ገና ካብ ንእስነቱ ንብዙሓት ዘገርም ዝነበረ እዚ ቅዱስ ሓደ ግዜ ኣብ 3 ዓመቱ ድሕሪ ቅዳሴ ጠፍኦም። ወለዱ እንዳልቀሱ ኣብ ኩሉ ቦታ ደለይዎ እሞ ግን ክረኽብዎ ኣይከኣሉን። ኣብ መበል 3 መዓልቲ ናይ ሞቱ ዝክር ክገብሩ ካህናትን ምእመናንን ናብ ቤተ ክርስቲያን ምስ ኣተዉ ግን ብዝረኣይዎ ነገር ተገረሙ። ህፃን ዓምደ ሚካኤል ኣብ ማእከል ቤተ መቕደስ ኣብ ትሕቲ ታቦት ዘሎ መንበር ከርሰ ሃመር ይበሃል ኮፍ ኢሉ ክጻወት ረኸብዎ። ዝረኣየ ኩሉ እጹብ እጹብ ክብል ኣድነቐ። ምኽንያቱ ድማ ብናይ ተፈጥሮ ስርዓት ህፃን ቆልዓ ከሎ ብዘይ መግቢ 3 መዓልቲ ምጽናሕ ስለ ዘይክእል፣ ከምኡ እውን እዚ ህፃን ኣብዚ ናይ ቅድስና ስፍራ ከይሸነ ብምጽናሕ እዩ። ብፁዕ ዓምደ ሚካኤል ስርዓተ ቤተ ክርስቲያን እንዳተምሃረ ብጾምን ብጸሎትን ዓበየ። ኣብ ፍርቂ 14 ሚእቲ ክፍለ ዘመን ንጉስ ዝነበረ ጻድቅ ኣጼ ዘርአ ያዕቆብ ድማ ነዚ ቅዱስ ናይ ሰራዊት ሓለቓ ወይ ድማ በዚ ናይዚ ዘመን ኣገላልጻ ናይ ኣጽዋር ሚኒስተር ገይሩ ሾሞ። መቸም ኣብዚ ቦታ ተቐሚጥካ ጽቡቕ ምስራሕ ፍሉይ ነገር ይሓትት እዩ። ብፍላይ ድማ ኣብ ዝረኣዩ ንዝኸብዎ ተንኮለኛታት ክስዕሮም ቀሊል ኣይነበረን። ቅዱስ ዓምደ ሚካኤል ግን ኣብ ዘመነ ሲመቱ እዚ ሰርሐ። ቀዳማይ ብንግሆ ተንሲኡ ንነዳያን ኣኪቡ ቁርስን ምሳሕን የብልዖም። እዚ ድማ ዕለት ዕለት ዘይቋረጽ ብምዃኑ ሃብቱ ተወዲኡ ድኻ ኾነ። ካልኣይ ድሕሪ ቀትሪ ዘወትር ቆይሙ ይቐድስ እሞ ጸበል ተጠሚቑ ይሰቲ፣ ምሸት ጥራሕ እኽሊ ይቐምስ። ሳልሳይ ሽፍታ ተላዒሉ ክበሃል ከሎ ናብ ዱር ወሪዱ ጸልዩ ነቲ ሽፍታ የእሚኑ ይመጽእ እምበር ኣይጎድኦን። ራብዓይ ውግእ ኣብ ዝመጸ ግዜ ድማ ክተት ሰራዊት ኢሉ ይወርድ፣ ግን ለሚኑ ጸልዩ ተዓሪቑ ይመጽእ እምበር ጥይት ክትኮስ ኣየፍቅድን ነበረ። በዚ መንገዲ ኣብ ሰለስተ ነገስታት ኣብ ናይ ዘርአ ያዕቆብ፣ ኣብ ናይ ዕደ ማርያምን እስክንድርን ዘመን ንኹሉ ኣከባቢኡ ሰላም ገበረ። ዓለም ግን ዓመፀኛ እያ እሞ ኣብ ናይ ኣጼ እስክንድር ዘመን ኣብ 1470 ብሓሶት ተተኸሲሱ ስደት ተፈረዶ እሞ ናብ በረኻ ተጓዓዘ። ኣብኡ ድማ ቅዱስ ሚካኤል ሰማያዊ መና እንዳመገቦ ስጋኡን ደሙን እንዳቐበሎ ቀነየ። ቁሩብ ጸኒሑ ግን ናይ ሞት ፍርዲ ተፈሪድዎ ኣብ ናይ ንጉስ ኣደባባይ ተቐተለ። ን30 መዓልታት ድማ ኣብ ልዕሊ መቓብሩ ናይ ብርሃን ምሰሶ ወረደ። በዚ ድማ ንጉስ ብጣዕሚ ተጸጸተ፣ ተጠዓሰ። በረከት ናይ ዓምደ ሚካኤል ምስ ኩላትና ይኹን። ከምኡውን ቅዱስ ኪርያቆስ። ሊቅነት መስገዳማዊ ህይወት ዝደረበ ቅዱስ ኪርያቆስ ናይ ቆሮንጦስ ሰብ ክኸውን ከሎ ኣቦታት ጥዑመ ቃል ኣንደበቱ ዝጥዕም ይብልዎ። ገና ኣብ ንእስነቱ ኣብ ውሽጢ ቤተ ክርስቲያን ከንብብ ከሎ ካብ ናይ ኣንደበቱ ጣዕሚ ዝተለዓለ ካብ ጳጳስ ክሳብ ህዝቢ ተደሚሞም የድምፁ ነበሩ። ኣብ ጉብዝናኡ ብጣዕሚ ዓለም ንዒቑ ካብ ቆሮንጦስ ናብ ኢየሩሳሌም ኣተወ። ቀጺሉ ድማ ናብ ፍልስጤም ተጓዒዙ ናይ ዓቢ ኣባ ሮማኖስ ወዲ መዝሙር ኮይኑ መነኮሰ። ኣብዚ ገዳም ንበርካታ ዘመናት ክነብር ከሎ ብጣዕሚ ብዙሕ ተኣምራት ሰርሐ። ኣብ 381 ዓመተ ምህረት መቅዶንዮስ ኣቡሊናርዮስን ሰባልዮስን ኣብ ዝኸሓዱ ግዜ ድማ ንጉባኤ ናብ ቁስጥንጥንያ ካብ ዝኸዱ ሊቃውንቲ ሓደ እዚ ቅዱስ ኪርያቆስ እዩ። ናብቲ ጉባኤ ዝኸዱ ድማ ምስ ዓቢ ሊቅን ናይ ኢየሩሳሌም ሊቀ ጳጳሳትን ቅዱስ ቄርሎስ መንፈሳዊ እዩ። ክልቲኦም ብጣዕሚ ዝፋተዉ ስለ ዝነበሩ ኣብቲ ጉባኤ ንመናፍቓን ረቲዖም ንሃይማኖት ኣጽኒዖም ስርዓት ሰሪቶም ተመልሱ። ቅዱስ ኪርያቆስ ድማ ኣብ ዝተረፈ ዘመኑ ብቅድስና ነቢሩ። በዛ ዕለት ሎማዓንቲ ሕዳር 3 ዓረፈ። በረከቶም ይሕደረና። ሕዳር 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ መድኃኒነ እግዚእ ጻድቅ ዘደብረ በንኮል፣ ቅዱስ ዓምደ ሚካኤል ጻድቅ ናይ ሰራዊት ሓለቓ፣ ቅዱስ ኪርያቆስ ሊቅ፣ ቅዱስ ነአኩቶ ለአብ ንጉስ ልደቱ፣ ቅዱሳን ኣትናቴዎስን ሓፍቱ ኢራኤን ሰማዕታት። ወርሓዊ በዓላት ድማ ናይ ወላዲተ ኣምላክ ናይ ቅድስት ድንግል ኣዴና ባእታ ለእግዝእትነ ማርያም ድንግል ወላዲተ ኣምላክ፣ ቅዱሳን ኢያቄምን ሃናን ወለዳ፣ ቅዱሳን ሊቃነ ካህናት ኣበው ዘካርያስን ስምዖንን፣ ኣባ ሊባኖስ ዘመጣዕ፣ ኣቡነ ዜና ማርቆስ፣ ቅዱስ ቄርሎስ ሊቅ ዓምደ ሃይማኖት። በረከት ናይ ኩሎም ቅዱሳን ምስ ኩላትና ይኹን። ዝወደቐ ዝነጠበ ቃል ኮነ ካብ ኣናባ ፊደል ድማ ብኣፈ ቅዱሳን ትጉሃን መላእክቲ ተኣረመለይ ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ኣሜን። ካብ ፍቕሪ ቅዱሳን ኣይፍለየና። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮቶ ይሰባሕ ቅዱስ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት። አሜን አሜን። ለይኩን።